غيرنا مالتي زلو ويكاب كالي زلو حجنا ينوه كما يحاديركم نبلوكم لتوم زمسيو ان شاء الله كما يمسيهم نبلوم مالتي سو كيف اخباركم كما يالهم ان شاء الله نايلو معتي كما يحاديركم تبل مدبنا قدام ساعه 10 حاجه جميرنا لنا لو من ريو ان شاء الله بزعبا ناي كونتات اخصم مالتي زحجي زفصم زلو ነገራት بسنك ሃይማኖት ዝኸውን ዘሎ ማለት እዩ እዚ ብከመይ ክንሪኦ ንኽእል እንታይ እቲ ፀገሙ ንዝብል ምናልባት ንዑ ክንዘራረበሉ ኢና ማለት እዩ ኢንሻአላህ ባረከላሁ ፊኩም ሼር ግበርዎ ሓሳብኩም ከዓ ከም ቀደምኩም ሓሳብኩም ከዓ ሃቡና ማለት እዩ طيب ብዛዕባ ናይ ኣክሱም ጉዳይ ክንዛረብ ከለና እዚ ሕጂ ዝግበር ዘሎ ብፍላይ ኣብ ሃይማኖት ወገን ኣተኪሮም ዝገብርዎ ዘሎ እቲ ዝኸፈአ ገጽናቶም ማለት እዩ ናይቶም ከምዚ ዓይነት ሓሳባት ዘለዎም ሲ እቲ ዝኸፈአ ገጾም ነዚ እዮም ዝገብርዎ ዘለዉ እዚ እቲ መልክዕናቶም ማለት እዩ ምናልባት እሳቶም ዘምፅዎ ሓደ ሓሳባት ኣሎ እዚ ሓሳባት እዚ ከዓ ባዕላቶም ዝፈጠርዎ حساب انديو حدا نقر بعلها فتير كاسني بعلها تقبره مع انه اخصم زبهال حدا كابت قدس بوتاتات يتباهيلو زفلط له زمن ونا ينبرن بعلاتهم كم خبرو دليم مالتي اخصم اندحريكم قدم خرستنا ممصو زنبري اخصم زي ناي نقسنا اخصم تباهيلو زفلط سي قرمي كرستنا ممصو او نير مالتي ስለዚህ هجي اخصم زبهال ቅድሚ ክርስትና ምምጽኡ እንድሕር ኮይኑ ከመይ ገይሮም እዮም ቅዱስ ቦታ እዩ ኢሎም ዝፅውዕዎ ማለት እዩ ስለዚ እዚ ሓቅነት ዘይብሉ ምዃኑ በዚ ትሪኦ ኣክሱም ዝበሃል ሲ ቅድሚ ክርስትና እዩ እቲ ካልእ ሃይማኖት ክርስትና ወላ እስልምና እውን ድሓር በቲ ተኣሽሙ ዝመፀ እዩ ድሓር ዝመፀ እዩ ኖ ናብቲ ንኣብነት ሕጂ ናይ እስልምና 1400 ከባቢ ማለት እዩ 1500 ንበሎ ድሕረዚ ዝመፀ እዩ ኣብ እስልምና ማለት እዩ ክርስትና ቅድሚ እዩ ብ6 ዓመት እዩ ነይሩ ሰይድና ዒሳ ንባዕሉስ 600 ዓመት እዩ ነይሩ ቅድሚ እዩ ሕጂ ቅድሚ እዩ ኣክሱም ትበሃል ነይራ ዶ ኣክሱም ዝበሃል ነይሩ እቲ ንግስና ናይ ኣክሱም ገለመታት ዝበሃል ነይሩ ስለዚ እንታይ ዓይነት እዩ ነይሩ እንድሕር ኢልና ጣዖታዊ እዩ ነይሩ ኣብ ጣዖት ዝኣምኑ ንጣዖት ዝግዝኡ እዮም ነይሮም ስለዚህ ንጣውት ዝግዝኡ ሰባት ዝነበሩስ ሕጂ እዚ ቅዱስ ቦታ ይዶ ከምዚ ኢልካ ነተኻል ጓሲኻ ከተብሎ ብጣዕሚ እቲ ዝኸፈአ ገጽ ዝረኣናዮ ማለት እዩ እንተራ ኣብዚ ክሰርሑኹምኩም መስጊድ ሲ ኣብ መካ ቤተክርስትያን ክንሰርሕ ኢና ዝበሃል ናይ ዓሻሹ ዘረባ ኣሎ ማለት እዩ ብጣዕሚ ናይ ዒሽነት ዘረባ ያኒ ብጣዕሚ ዝገርመኩም مودي يسرحوا ديكونو ابا خصهم كسرحوا اب مدينه سني ويا مكه كسرحوا اليوم بيت خرسيان اسكخيدو يحتتوهم موني تزغرم انتايو اتوم دق اخصم زلو سعوداويان يكونون اتليست اتوم اخصم زلو حجي اسلام سعوداويان نيرو تتخون بزيغنتهم من قالن كاب سعود زمطو سبات نيروم تزخونو امكم سعوداويان زفلطو نيروم تزخونو كم بلوم نيروم لساعات قبل زخسر هذا اليوم نحن تعدهم كم نصرحنا قال لنا قرب اسكي كما كبلكو خيل كم بسنو موقت اسكي همزيلهم قالت بلت خيلنا قل توم دك عدهم لا كرستنا هيمانوت زنبورو زمسلوميم ناي نوح زمانات مالتي دحري ابنا يخصم نجاشي ابزنبورو لغيزه اسلمنا زاتو لغيزه قسنا بل ابزي بصيحو سلازي توم دك اخصم حج زلو نلعل نحركيكم ابوتاتهم قلسني اب كرستنا زنبور يوم ابوتاتهم وي ابو حقوتاتهم وي كاب شحنا 400 جميركا توم كريستيان زنبورو زمسلوم يمكو اب اثيوبيا بزخلو مدر حبشا زلو حجي اسلامايسي زمسلميو اسلمنا تقبلو زخيد زلو مالتي ننوح زمن سلازي حجي كم ودع عدغن ابتو بوتا اب غندر زلو اسلام اب غندر يم توريدم غندر يم ندحريت نحرت ميسكا بهايمانو درجه ግን አቦታቶምን ካልኦት አባ ሐጎታቶምን ቅድሚዮም ዝነበሩ ክርስቲያን ነይሮም ከሆኑ ሁሉም ድሓር ግን እንዳመስለሙ ኣስላም ኮይኖም መፁ ማለት ኣስላም ኮይኖም
حجة أسلام بمخانهم سي مريتهم كريستياني مكو نيرم قدم أو كريستنا نيرم تزخون كولا حنتي مولون مات حجتي تأجم زلو اتودع عدي ودع أقسم سي عدو مريتو يكو مريتو عدي يكو نايبوتاتو عدي رستناتو يكو ስለዚህ ኣብቲ ርስትናትካ ኣብቲ መሬትናትካ ኣብቲ ዓድናትካ ስኒ መስጊድ ኣይተሰሪሕኽን ኢኻ ዝብለካ ጨቋኒ መንግስቲ ጥራሕ እዩ ሓደ ጨቋኒ መንግስቲ ሕጂ እዚ ከዓ ብምንታይ ይብለካ ማለት እዩ ብኻልእ ኣብቲ ስኻ ተኣምነሉ ናይ መካ ሲን ኣብኡ ከዓ ንሕና ቤተክርስትያን ክንሰርሕ ኢና ብለካ ንዓኻ ሞ ከይትስራሕ እንደስኻ እንድሕራ ሰሪሖም ኻ ከይትስራሕ እስኪ ኣብዚ ዓድኻ ዲኻ ከይትካ ትሰርሕ ትደሊ በጣም ዝገርም እዩ እቲ ስነ መጎተናቶም ሲ ከምዚ ሓደ ሰብ ዘይተመሃረ ወላ ከምዚ ናይ እንዳስዋ ዘረባ ነው ከምኡ ኢና ንብሎ ናይ ዕሽነት ዘረባ ሶ ብከምዚ ዓይነት ዝተረበዩ ሰባት እዮም ዝገርመኩም ግን እቲ ኣክሱም ዝበሃል ንባዕሉ እቲ ከባቢ ኣክሱም ኣብቲ ውሽጢ ከተማ ክንደይ ናይ ኣመንዝራ ቦታ ናይ እንዳባራትን እንዳስዋታትን ዘለዎ ቦታ እዩ ንዕኡ ከማን ቅዱስ ሰብ ዝኸውን ነይሩ ንዕኡ ዘይክልክል ወዳ بقدسነት እንድሕር ኮይኑ ንዑ ክልክልዎ ግብኦም ነይሮም ስለዚ ግን ምስቲ እስልምና ዘለዎም ዓዳዋ ፅልኢ ብጣዕሚ ጥርዙ ስለ ዝበፅሐ እታ ሓንቲ ክገብርዋ ዘለዎም ኣስላማይ ክሪኡ ኣይደልዩን ኣለዎ ማለት ኣላ ፊክራ ማለት እቶም እስላም እንዳብዝሑ ኸዱ ይህልው ኾኑ እቲ ክርስቲያን ዝነበረ ወዲ ኣክሱም ከዓ እቲ ኣማኒ ክርስቲያን ዝበሃል እቲ ህዝቢ እስልምና ዝሓሸ ረኺብዎ ዝምስልም ከኣሎ ስለዚ እዚ እውን ኣስጊእዎም ክኸውን ይኽእል እዩ በዛ ዓይነት ስግኣት እውን ሪኦም ክኾኑ ይኽእል እዮም ካልእ እውን ፖለቲካዊ ጉዳያት እውን ክኸውን ይኽእል ፖለቲካዊ ጉዳያት ማለት እዩ ምስቲ ናይ ኦርቶዶክሳዊ ቤተክርስትያን ሕጂ ወዲቓቶ ዘላ ኣብ ኢትዮጵያ ማለት እዩ እቲ ናይ ኣክሱም ዝበሃል ወይ ከዓ ናይ ትግራይ ንሙሉ ኢትዮጵያ ዳርጋ ሰንተር ናይ ኣክሱም ናይ ኦርቶዶክስ ተባሂሉ ጽዋዕ ዝነበረ በዓል ኣክሱም ሕጂ ግን እቲ ሰንተርነቱ ጠፊኡ ስኒ ኩሎም ዞባታት ናይ ኢትዮጵያ ማለት እዮም እቲ ክልላት ዝበሃል ንሕና ኣይውክልናን ኢሎም ኣልጊሶም እዮም ኣብቲ ዝነበረ ኩናት እውን በቃ ቦቦትኦም ሒዞም እዮም ማለት እዩ ስለዚ እቶም ኢትዮጵያውያን ኣብ ኣክሱም ዘሎ ቤተክርስትያን ኣይውክሎምን ኣይውክልናን ኢሎም እዮም ዛረቡ እቲ ጳጳስ ዝበሃል ማለት እዩ ስለዚ ሕጂ ናቶም እዮም ገይሮም ሳቶም እቶም ኦሮሞ ናቶም ገይሮም ናይ ገዛ ርእሶም ኸዱ እቲኦም ናቶም ስለዚ እዚ ሕጂ ክስረታት ዝነበዓሉ እዚ ምኽሳር እዚ ሕጂ ካብኣቶም ዝተበገሰ ክስረት ዳኣ እምበር ብእስልምና ዝመፀ ነገራት ኣይኮነን ስለምንታይ ግን እስልምና ከምዚ ገይሮም እንተኣሽሞ ክገብርዎ ደልዮም ሃዳ ፖለቲካዊ ጉዳይ ኣለዎ من وراءه بوليتيكس نمنتاي قدامي ነገር ነቲ ክርስቲያን ዘሎ ሕጂቲ ኦርቶዶክስ በሃል ክርስቲያን او ብዛዕባ ናይ ኣክሱም ክዛረብ ከለና ቁርብታ ሽሙ ገብርሎ ይልኩልና ኣለው ነገር ግን ደሓን ነዚኣ ክገብራ እሞ او ነዚኣ ከበላ ኣብ ቲክቶክ ማለት እዩ ስለዚ ሕጂ እቲ ዝገርም ሕጂ እንታይ እዩ ነቲ ህዝቢ ኩሉ ግዜ ነቲ ህዝቢ ክርስቲያን ነቲ ኣማኒ ከምዚ ዓይነት ቅስቀሳታት እንዳገበሩ ከምዚ ዓይነት ስነ ልቦና እንዳመልኡ ነቲ ህዝቢ ብፅቡቅ እውን ከንብርዎ ይክእሉን እዮም ድሕር ሪኢኹሞ ወላ ታሪክ ናይ ኣክሱም ሕጂ ንግስነት ናይ ኣክሱም ነገለ ዝበሃል ድሕር ሪኢኹሞ ብታሪክ ሓደ መዓልቲ ካብ ኩናት ሓደ መዓልቲ ብፅቡቅ እቲ ህዝቢ ነቢሩ ይፈልጥን እዩ ኩሉ ግዜ ኣብ ፀገም እዩ ዝነበር ምክንያቱ ናይ ፀገም ስለ ዝኾነ ማለት እዩ እቲ ፀገሞም ቀንዲ ምስ እስልምና ዘለዎም ኣራእያ ሓደ ካብቲ الله سبحانه وتعالى زليلين ዝገብረሎም ዘሎ ኩነታት እዩ ማለት እዩ ኣስላማይ ከምዚ ዝፀፋ ኣይኮነን ኣብ ኣክሱም ዘሎ ኣስላማይ ሓደ ነገር ኮይኑ ንሪኦ ኣለና ወላ ኣብ ቀዛ ዝነበረ ኣስላም ከመይ ገይሮም ተሃስዮም ማለት እዩ ጠፊኦም ድም ግን ኣይጠፍኡን እስልምና ጠፍእ ኣይጠፍእን በአንጻሩ እስልምና ይተርር እስልምና ይኸብር እስልምና ይስዕርር ንላዕሊ ጥራሕ ዝኸይድ
ከምዚታት ክርከብ ከሎ ኸኣኒ ነቲ እስልምና ነቲ ሙስሊም ሕብረተሰብ መጠንቀቕታ እዩ ምክንያቱ እዚኦም ከምኡ ዓይነት ዝለመድዎ ታሪክ ኣሎ ቅድሚኡ ሓደ ቀሺ እውን ዛረብ ነይሩ እንድሕር ሪኢኹም ኣብቲ ኣብ ማስ ሚድያታት ተዘርጊሑ ዘሎ ከምኡ ኢሉ ዛረብ ነይሩ እዩ እዚ ዘረባ እዚ ንባዕሉ ስኒ ብጣዕሚ ሕማቕ ዘረባ እዩ ነይሩ ኣብ ልዕሊ ሙስሊሚን ዝተገበረ ማለት እዩ ስለዚ ንሙስሊሚን ሓደጋ ኣብ ምእታው ካብቶም ሓደ ግደ ዝገበሩ ወይ ተፃወቱ ሰባት እቲ ቀሺ እዞም ኣቕሽቲ ዝገበርዎ ኣብ ነቲ ህዝቢ ኣኪቡ ዝተዛረቦ ዘረባ ሓደ ካብኡ እዩ ነይሩ ማለት እዩ ስለዚ ስለምንታይ ከም ዝኸውን ዘሎ ዋይ ስለምንታይ እዞም ሰባት እዚኦም ከምዚ ዓይነት ተኣሽሞ ክገብሩ ይደልዩ ኣለዉ ከምዚ ዓይነት ዘረባ ከምዚ ዓይነት ተግባራት ስለምንታይ ኩሉ ግዜ ንምንታይ እዮም ኣብ እስላማይ መፅኦም ተኣሽሙ ዝገብሩ ስለዚ ቁሩብ ክንሰምዖ ግባእ ማለት እዩ እቲ እሶም ዝብልዎ ዘለዉ ክንሰምዖ ኣለና እስኪ ኢኮ ገበር ኣሎ መስለኒ طيب يغريتها من 14 مسر ዝነበረ ክሳብ ብኻራ ተቀበለ ዝብል እምነት ስለዘለዎም እዚኣቶም ብኻራ ዝዓብሉ ሓደ ስላማይ ካራ ክህልዎ ዘስተምሩን ዝሰርኩን ስለዝኾኑ ብስሩ እውን ካብ ትግራይ ውፅእ እንተልበል እውን ሓደ ስላማይ ክርስቲያን እንድሕር ቀቢሉ ሰማይ ተባሂሉ ዝሙገስ ብስሩ ዶ ኢልና ሓዊና ነፈክር ሕጂ እቲ ዝዛረቡ ዘሎ እዚ ቀሺ ሕጂ ዝዛረቡ ዘሎ ኣስላም ካራ ሓሪዶም ከም ዝገብሩ ዶ ከም ዝገብሩ እዚ ንነዊሕ ዘመናት ነዚ ናይ ኦርቶዶክስ ቤተክርስትያን ንነዊሕ ዘመናት ኣብ ልዕሊ ሙስሊሚን ዝገበረቶ ሓሶት እዩ ናይ ሓሶት ፕሮፓጋንዳ ኣብ ልዕሊ ሙስሊሚን ዝተገበረ ናይ ነዊሕ ዘመናት እዩ ስለዚ ሕጂ እንታይ እዩ እዚ ፀገሞም ዞም ሰባት እዚኦም ኣበይ ቦታ እዩ ኣስላማይ ዝሓረደኩም እንድሕር ኢልካ እሳቶም እዮም ቶም ንዘመናት ዝሓርዱ ዝነበሩ እሳቶም እዮም ብጣዕሚ እዩ ዝገርመኩም ንዘመናት ሓርዱ ነይሮም ንሰብ ማለት እዩ ንዘመናት ዝኸውን ክንደይ ነገር ኣባላሽዮም እዮም ትፈልጥዎኹም እንታይ ከም ዝገበሩ ማለት እዩ በዓል ሃፀይ ዮሃንስ ሃፀታት ዝበሃሉ ኩሎም ንኤርትራዋን ከይተረፈ እቶም ምስ ጥልያን ተዋጊኦም መፂኦም ተባሃሉ ኢዶምን እግሮምን ዝቆረፁ ሕብረተሰብ እዮም ስለዚ እዚ ተግባር እዚ ሕጂ ዝገብርዎ ዘለዉ ናይ ሎሚ ሕጂ ዝመፀ ነገራት ኣይኮነን ማለት እዩ ብነዊሕ ዘመን እውን ከምኡ እንዳገበሩ ዝመፁ ሰባት ስለ ዝኾኑ ነዚ እዮም ሕጂ ክደግምዎ ዝደልዩ ዘለዉ ነዚ ክደግምዎ ደልዩ ማለት እዩ ብጣዕሚ ማለት እቶም ደቂ ኣክሱም ፈጣሪ ይሓግዞም ኣላህ ስብሓን ወተዓላ ይሓግዞም ግን እዚኦም ዝገብርዎ ዘለዉ ንዓኣቶም ተመሊሱ ዝሓስዮም እዩ ስለዚ ነቲ እስላማይ ከምቲ ቀደም ሰነፍ ዝነበሮ ከይዶም ስኢልካ ብሰይፍ እንዳገበርካ ተሓርዶ ዘመን ኣይኮንናን ዘለና ሕጂ ዘለና እዚ ዘመን ናብ ከምኡ ይኸዱ ኣለዉ ሳቶም ነቲ እስላማይ ከንቀሳቀስዎ እቲ እስላማይ ክትስእ እቲ እስላማይ ሓደ ነገር ክገብር ደልይዎ ኣለዉ ከምዚኦም ሕጂ እንተኣሽሙ ዝገብርዎ ዘለዉ ንዕኡ
ኣብ ዝተፈላለየ ብፍላይ በዝናይ ኣክሱም ኣስባብ ገይሮም ነቲ ናይ ፖለቲካዊ ጽምዶ ክንብሎ ንኽእል ከምኡ ዓይነት ተመሳሳሊ ንዑ ከተግብርዎ ዝደልዩ ዘለዎ ማለት እዩ ሕጂ ካብቲ ኣነ እንዲ ኣይደኖ ከም ብጣዕሚ ዘገርም እዩ ሓደ ክትሰምዕ ከለኻ ስኒ ካል እዚ ነገር እዚ ስኒ ብኮኔልካ ዝግበር ነገራት ክኸውን ንኽእል እዩ እዚ ነገር እዚ ብጣዕሚ ብቐሊል ክንሪኦ ዘይግባአና ነገር ይብል ምክንያቱ ወላ ናይ ኣክሱምን ናይ ኤርትራን ዘራኽብ ነገራት ታሪኻዊ እንታይ እዩ ዘሎ ኣነ ኣብዚ ናይ እስኪ ነዚኣ እሞ ንስማዕ እያ ነዚኣ እንተኣሽሙ ጌርና ንኸይድ ስልውን ከዓ ስለዚ ነዚ ሒዝናዮ ዘለና መስማዕቲ ኣዝዩ ኣገዳሲ እዩ ብሞያና እኩል ዝኾነ ሓበሬታና ስምዓንዶ ጅጋሎ ኣቲ ኣዝዩ ኣገዳሲ እዩ ብሞያና እኩል ዝኾነ ሓበሬታ ንኣክል ራም ንግስነት ኣክሱም ኣብዚ ፕሮጀክትና ምጥቃስ እንታይ ኣድለየ ንምንታይ ነቲ ሃገራዊ ታሪክና ዘጉልሕ ጥራይ ፀቂጥና ዘይተሰርሓሉ ብኣድሊስ ክንጅመር ኮይና ብዛዕባ እቲ ከተማ ዝበሃል ብዙሕ ኣለና እዛ ከተማ ቅድሚ ኣክሱም ኣብ ዘበነ ፑንትላንድ ነይራ እንድያ እዚ ንኸዶ ዘለና መገዲ እውን እንትኾነ ኣብ ታሪክ ብረታዊ ቃልሲ ብዙሕ ኣገልግሎት ካብ ዝነበሮም ቦታታት እዩ ክትፅናዕ ይግብኦ እቲ ተረኺቡ ዘሎ ንምርምር ዝዕድም እምበር ናይ ዋንነት ኣይኮነን እዚ ኣክሱማዊ ስልጣነ ኣብዚ ከባቢ ናይ ዝቕመጡ ዝነበሩ ኣህዛብ ኣይምልከተናን እዩ ናይ ኢትዮጵያ ኢልና ክንርሕቆ ይንኽእል ኢና ንሕና ኢና ሰብ ባሕሪ ደዓማት ብኣድልስዮም ኣትዮም ኢልና ስለዚ ምንጩ ንሕና ኢና ኢልና ከዓ መስረቲ ክንከውና ይንኽእል ኢና ሓባራዊ እዩ ዝበዝሐ ፍካር ኢልዎ እንዲ ቆልኩም ኣላሉ ስለዚ ፕሬሾ ክንዛረብ እዚ ተመናትና ንዛረብ ዘለና ንኣብነት ኣድሊስ ትበሃል ወደብ ኣብዚ ከባቢ ከም ዝነበረት ዝፈልጥ ሰብ ኣይነበረን ግን ፅሑፍ እዩ ተረኺቡ ኮስማስ ዝተባሃለ ቀሺ ፅሒፍዎ ተዘይተጋግየ ፅቡቕ ኣለኸ እንሱ ግን ዳሕራዋ እዩ ቅድሚኡ ግን ኣብ 10ይ ክፍለ ዘመን ዝተፃሕፈ ዘ ፕሮፒሎስ ኦፍ ኤርትሪያንሲ ዝብል መፅሓፍ ተረኺበ ስም ናይቲ ፀሓፋይ ኣይሰፈረ ግን ቋንቋ ግሪክ ዝዛረብ ናይ ንግዲ ሰብ እዩ ምናልባት እውን ናይ መርከብ ካፒተን ክኸውን ይኽእል እዩ ነዚ ከባቢ ዓሚቑ ዝፈልጦ ሰብ ምንባሩ ግን ፍሉጥ እዩ ስለዚ ታሪክ እዩ ዝቐድም ድሓር ዳህሳስ በዚ ኮይኑ በቲ ንሕና ንሃገራዊ ዕላማታትና ኢና ክንሰርሕ ዘለና ናይ ፈጠራ ታሪክ ክነግር የብልና ናትና ዝኾነን ኣሰራትናን ዘለዎን ከዓ ብትንክሕቲ ጥራሕ ሕሊፍና ንካልኦት ሃገራት ክንህብ የብልና ኣተሓዛ ነፀብቖ ኣነ እንታይ ምበልኩ ሎሚ ተን ቀንዲ ኣኽናፍ ናይቲ ስልጣነ ዝነበረ ከተማታት ናትና እየን ኣብ ሃገርና እየን ዘለዎም ደቂ ሃገር ክፈልጥዎን ክሰርሑለን ክመራመሩለን ምስ ዓለም ከላልይዎን ከም ዘለዎም ንንገር እዘን ከተማታት ገና ዓብ ስራሕ ዘድልየን ብመስሕብ ቱሪዝም ኮነ ብምንጭ ኣታዊ እዩ ንሃገርና ጥቕማ ዝኽእል ቁመት ሃብቲ እዩ ዘለና ኣብኡ ንስራሕ ኣነ ብዓይኒ ሕጊ እንደ ክሪኦ ፈቲና እዚ ባህላዊ ውርሻና እዩ ክንኮርዓሉ ንኽእል ኢና ክሳብ ኣብቲ ኮንቴክስት ዝሃለና ኤርትራዊ ይኹን ትግራዋይ ይኹን ኣምሓራ ይኹን ኣገው ይኹን ናይ ዋንነት መሰልና ሕልፊ የብሉ ማዕረ እዩ እኳ ዳ ከምዚ ኣይሮ ክትብሎ ዝፀንሐት እተን ዝበዝሓ ክብርበራን ክፈሓራን ዝኽእላ ከተማታት ምሳና ኣለዋ ናትና እየን ንሎሚ ዘማእዝነና ነገራት ተዘራሪብና ኣለና ንኩላትና ጠማሪ ክኸውን ዝኽእል ሓሳብካ ካብ ሞያውያን ወሲድና ኣለና ንዘለና ዓቁር ፀጋ ከመይ ጌርና ንጥቀመሉ ኣብ ዝብል ሓሳብ ነተኩር ስለዚ እቲ ልሙድ ፕሮሲጀር ተጠቂምና ስራሕና ክንጅምር ኢና ስለዚ እዚታት ሕጂ ካብቲ እዚ ኣይ ቲንክ ካብ ናይ ኤርትራ ቴሌቪዥን ዝተረኸበ እዩ ማለት እዩ መፅናዕቲ ናይ ታሪኻት ገለ ዝገብሩ ዘምፅዎ ግን ናይ ኣክሱም ታሪክ ናትና እዩ እንድሕር ዝብለካ ኮይኑ ኤርትራ ኮይኑ ኣይደን ነው እንታይ ክብል ደሊ ዘሎ ካልእ ትርጉም ኣለዎ ካልእ ትርጉም ኣለዎ ስለዚ እዚ እንታይ ከብለካ ክእል ማለት እዩ ንሕና ናይ ኣክሱም ታሪክ ሲ ናትና ታሪክ እዩ ይግባአና ንሕና እውን ናትና እዩ ገለ ትብል ተኾንካ እቲ ኣብይ ሕጂ ዝብሎ ዘሎ ናይ ባሕሪ ጠለብ እውን ተፅድቆ ኣለካ ማለት እኳ ብተዘዋዋሪ ንሱ እውን ታሪካዊ ናትና እዩ ዝብል ዘለኮ ብታሪክ ናትና ይብለካ ከሎ ስኻውናትካ ታሪክ ናተይ ትብል ነቲ ናቶም ውሽጢ ኣቲኻ ማለት እዩ ስለዚ ክለቲኻ እንታይ ዓይነት ፍልል ይገርካ ኣለካ ማለት እዩ ኣይደኖ እዚ ሕጂ ብጣዕሚ ሓደገኛ ዝኾነ ዘረባ እዩ ኣካይዳ ይኽየድ ከም ዘሎ ብመስርሕ እንድሕር ርኢኻዮ ከዓ ሰንሰለታዊ ብዝኾነ ነገራት ይኸይድ ከም ዘለዎ ክርዳእና ኣለዎ ማለት እዩ ካብኡ ሓሊፉ ቅድሚ እዚ ምምፅኡ
ብዙሕ ጉስካታት ብናበቕ ሽሽቲ ዝግበር ከም ዝነበረ ሰሚዕኩሞም ርኢኹሞም ዓት ወይ ሰሚዕናዮ እዞም ናይ ቅሽቲ ዝገብርዎ ዝነበሩ ኣቐዲሞም ብዛዕባ እስላም ሕማቕ ምዝራብ እስላም እኮ ካራ እንድሕር ኣለዎ ምሕራድ ይብሎ ኣክሱማዊ ዝኾነ እስላማይ ካራ ዘይብሉ ገዝኡ የለን ኮሚደረ ሽጉርቲ እዩ ዝሓርድ ኣሎ ሰብ ሓሪዱ ይፈልጥኒ ብጣዕሚ ዝገርመኩም ሕጂ ነቲ ከምዚ ጌርካ ነቲ ሕብረተሰብ ኣተሲእካ ኣፀሊምካ ነስላማይ ሓረድቲኦም ኢልካ በዓልኻ ሓራት ከፈልካ ኩሉ ግዜ ሓራት ሆንካ ትፀንሕ ግን ንምንታይ እዩ ኣብ ታሪክ ወላ ኣብዞም ሰምሳሪን ዝበሃሉ ርኢኹሞም ኣለዎም እዞም ሰምሳር ኩሎም ሕጂ እንድሕር ርኢኹሞም ክርስቲያን እዮም ኣስማቶም ግን ቀይሮም ብዛዕባ ብናይ ኣስላም ስም ገይሮም እዮም ግን ሰርሑ ወሊድ ዝበሃል ነይሩ ዶ ከምዚ ዝበሃል ነይሩ ኩሎም እንድሕር ርኢኹሞም ወላ ብኣውሮፓውያን ዝተተሓዙ ይኹኑ ብገለ ኩሎም ክርስቲያን እዮም ግን ናይ እስላም ሽም ሒዞም እዮም ነቲ ናይ ሕማቕ ተግባሮም ዝገብርዎ ዝነበሩ ማለት እዩ ወሊድ ተባሂሉስ ወሊድ ናይ እስላም ሽም እዩ ሰምሳር ብዙሕ ሕማቕ ነገራት ዝገብር ናብዝን ዘባፃፅሕ ዶብ እንተኣሽሙ እንዳኸደ ማለት ሰምሳሪን ትፈልጥዎም እዮም ገንዘብ ካብ ሰብ እንዳኣከቡ እንተኣሽሙ ዝገብሩ ስለዚ እዚ ሕጂ ተሽዊህ ነቲ እስላማይ ንምግባር ኣብ ሕማቕ ስራሕ ክሰርሑ ከለዎ ስኒ ስም እስላም ዝጥቀሙሉ ምክንያት ንምንታይ ነቲ እስልምና ተሽዊህ ክገብሩ ኣብዚ እውን ልክዕ ከምኡታት እዮም ተጠቒሞም እቲ ኣቐዲሙ ዝተዛረበ ቀሺ እንድሕር ርኢኹሞ ነቲ ናይ እስልምና ስኒ ሓራዲ ኢሉ ከምዚ እስልምና ሕረድ ዝብል የለን ኣብ እስልምና ዝገርመኩም ኣብ መፅሓፍ ቅዱስ ኣሎ ኣብ መፅሓፍ ቅዱስ ሕረድ ዝብል መሊኡ ኣሎ ቆልዓ ሰበይቲ ከመናይ ትግደፍ እዩ ዝብለካ ስለዚ ከም ኦርቶዶክስ እንድሕር ኮይኑ ንሱ ሕጂ ዝገርመኩም ከም ኦርቶዶክስ ከም ሓደ ኦርቶዶክስ ሰብ ከም ሓደ ኦርቶዶክስ እቲ ብሉይ ኪዳን ዘሎ ብምሉኡ ይቕበልዎ እዮም ኦርቶዶክስ ብኡ ከዓ ይኸዱ እዮም ጾም ይኹን ገለ ሓደ ነገራት ክገብሩ ከለዉ ይኸዱ እዮም ስለዚ ሕጂ እንድሕር ደኣኒ ኦርቶዶክስ ኮንካ ነቲ ዝነበረ ሕግታት ተተግብር እንድሕር ኮንካ ንስኻ እንዲኻ ንኣሞኒ ክትቀትል ፅባሕ ንግሆ ማለት እዩ ንስኻ ምክንያቱ ኣባኻ እዩ ዘሎ እቲ ምቕታል ዝብል ማለት እዩ ምቕታል ዝብል ኣባኹም እዩ ዘሎ ቅትል ዝብል ኣባኹም እዩ ዘሎ ቆልዓ ሰበይቲ ኣይትግደፍ ኢሉ ዝዛረብ ኣብ መፅሓፍ እዩ ዘሎ ኣብ ናትኩም መፅሓፍ እዩ ዘሎ በል ቆልዓ ሕፃን ከይተረፈ ዝብል ሕፃንን ቆልዓን ኣይትግደፍ ዝብል ማለት እዩ ስለዚ ሕጂ ንምንታይ ግን ከምዚ ይድለ ኣሎ ዋይ ስለምንታይ ከምዚ ይድለ ኣሎ ስለዚ ኢንሻአላህ ንሕና እቲ ኣብ ውሽጢ መፅሓፍ ቅዱስ ዘሎ ምናልባት ከነውፅኦ ኢና ማለት እዩ እንታይ ይብል እቲ መፅሓፍ ቅዱስ ምክንያቱ ኣብ እስልምና ከምዝሎ ኢሎም ናይ ሓሶት ዘረባ እንድሕር ዝዛረቡ ኮይኖም ኣብ መፅሓፍ እንታይ እዩ ዝብል ዘሎ እቲ መፅሓፍ ኢልካ ምግንፃል ኣብኡ ከዓ ምርኣይ ኣድላይ ማለት እዩ ስለዚ ሰላማዊ ሰብ ቅተል ዝብል ኣብ እስልምና ታሪክ የለን ከም ታሪክ ከማን የለን ሰላማዊ ሰብ ቅተል ዝብል የለን ሰላማዊ ሰብ ክቡር ኣብ እስልምና ኢቨን ፃላእ ከማን ክቡር እዩ ዝገርመኩም ኣብ እስልምና እንድሕር ተማሪኹ ኣይቅተልን እዩ እንተረኣ ተማሪኹ ኣብ ምርኮ እንድሕር ኣትዩ ከይትቐትልዎም እዩ ዝብል ምክንያቱ ተዓቆይቡ እዩ ኣባኻ ስለዚ እስልምና ከምዚ ሕጂ ሶም ዝብልዎ ነይሩ ተዝኸውን ነይሩ ይሓርዶ ይብል ዝገርመኩም ስፔን ዳርጋ 800 ዓመት ይኸውን ካብ 800 ዓመት ይኸውን ኣብ ትሕቲ እስልምና ነይሮም እዮም ስፔን እስልምና ግን ኣይቀተሎምን ዝቐትልን ዝሓርድን ነይሩ ተትኸውን እስልምና ስፔን ሎሚ ናይ እስላም ዓዲ ምኾነት ነይራ ጠቕላላ ኣብ ሂንዲ 1000 ዓመት እዩ እስላም ገዚኡ ኣብ ሂንዲ እቲ ዝበዝሐ ናይ ሂንዱ ሃይማኖት ሂንዱይዝም እዩ እስልምና ብሴፍ ዝቐትልን ዝሓርድን ነይሩ እንተዝኸውን እስልምና ሓደ ሂንዲ ምረኸብኩምን ኩሉ መመስለመ ነይሩ 1000 ዓመት እዩ ተገዚኡ ሓደ ሂንዱ ምረኸብኩምን ግን ስለዘይኮነ ግን ከምኡ ኢሎም ኣለዉ እስልምና ምቕታል ዝብል ስለዘየለ ግን እቶም ሃገራት እስላም ዝሓዝዎ ሃገራት ቀደም ማለት እዩ ሂንዲ ን1000 ዓመት ክትሓዝ ከላ
ሕጂ እቲ ዝበዝሐ ናይ ሂንዱይዝም ሃይማኖት ከምኡ ኢሉ እዩ ዘሎ ንሱ እቲ ላዕለዋይ ኢድ ገይሩ ዝኸይድ ዘሎ እሱ እዩ ካ ዝቐትል ዘሎ ንሙስሊሚን ሕጂ በል ንክርስቲያን ከማ ንቐትል ማለት እዩ ከምቲ ፀብፃባት ናይ ሂማን ራይት ዝበልዎ ብዙሓት ሰበኽቲ ብዙሓት ናይ ክርስቲያን ኣብ ሃገር ሂንዲ ዘለው በቶም ሂንዶስ ክንደይ ተቐቲሎም እዮም ታሪክ ረኣዩ ኣንብቡ እስልምና ግን ከምኡ ይኮነን ብኣንፃሩ ኣብ ስፔን እቲ ናይ ክርስትና ወይ እቲ ናይ ሮማ ምስ ሓዞ ማለት እዩ እቲ ናይ ዑስማኒ እንዳሓር ምስ ተሰዓረ ወይ ከዓ ካብ ኩሉ ቦታ ምስ ወፀ ኣብ ስፔን ዝነበሩ ሙስሊሚን እንታይ እዮም ዝበሃሉ እዞም ናይ ስፔን ዝነበሩ ናይ ሮማ መሓክመት ተፍቲሽ ዝበሃሉ ነይሮም እዚኦም ሕጂ ብጣዕሚ ዝኸፍኡ ናይ መቕፃዕቲ ዝቆፅዑ ዝነበሩ ኣብ ስፔን ነቲ ሙስሊም ምቕታል ምስ ጀመሩ ኩሉ ሃዲሙ ኣልጊሱ ናብ እዚ ሕጂ መቕሪብ ንብላ ሃገር ሞሮኮ ኸይዱ ማለት እዩ ነቲ እስላማይ ጥራሕ ኣይኮነን ሽዑ ዝቆትልዎ ነይሮም እቶም ናይ ሮማ ክርስቲያን እዮም እዚኦም ወላ ነቶም ኣይሁዳውያን ይቆትልዎ ነይሮም ንኩሎም እዮም ዝቆትሉ ነይሮም ኣይሁዳውያንን ኣስላማይን ይቆትሉ ነይሮም እቶም ኣይሁዳውያን ሽዑ ምስ እስላም ይሕሸና ኢሎም ናብ ሞሮኮ መፅኦም ማለት እዩ ኣብ ሞሮኮ ሕጂ ኣብ መቕሪብ እቶም ሕጂ ኣብ መቕሪብ ዘለው ኣይሁዳውያን ሽዑ ግዜ ዝመፁ እዮም ኣብ ኣልባንያ ጀርመን ናዚ ክቆትሎም እንከሎ ነቶም ኣይሁዳውያን የሳድዶም እዩ ነይሩ የፅንቶም የሳድዶም ማለት እዩ ንሳቶም ሃዲሞም ናብ በዓል ኣልባንያ ምስ ኣተው እቶም ኣይሁዳውያን ደድሕሪኦም መፅኦም ስለዚ ደድሕሪኦም መፅኦም ኣብ ዘለው ድዮም ኣስላም ኢሎም ምስ ሓተትዎም የለውን ኣስላም ኢሎም ኣልባንያውያን ነቶም ኣይሁዳውያን ንሳቶም የማድሒኖሞም ነቲ ኣይሁዳዊ ዘድሕኖ ሽዑ ኣስላማ እዩ ነይሩ ሙስሊም የማድሒኖሞም ኣብ ኣልባንያ ታሪክ ኣንብቦ ኣብ ሃገርና ትፈልጡ ኢኹም ናይ በዓል ሃፀይ ዮሃንስ እንታይ ከም ዝገበሩ ናይ በዓል ኮማንድስ እንታይ ከም ዝገበሩ ትፈልጡ ኢኹም ታሪክ ምድጋማ ይድልየን ፍሉጥ ስለ ዝኾነ ፅሑፍ እዩ ክንደይ ሙስሊሚን ከም ተቐተሉ ማለት እዩ ብሃይማኖቶም እዚ ኩሉ ሕጂ ብሃይማኖት እዩ ኣብ ሃገርና ብሃይማኖት መፅኦም ኣስላም ንክርስቲያን ዝቆተልዎም ቦታ የለን ኣስላም ስለ ዝኾንኩም ኢሎም ዝቆተልዎም ኤርትራውያን የለውን ስለዚ ሕጂ ስኒ ንሳቶም እዮም ክደግሞ ዝደልዩ ዘለው ይዛረቡሉ እዮም ባዕላቶም ኣብ ሚድያታት ዝዛረቡሉ እዮም ናይ በዓል ሃፀይ ዮሃንስ ተሓወልትታት እዮም ገይሮምሎም ዘለው ታሪክ ናይ ሃፀይ ዮሃንስ ኢሎም ሓደ ጀግና ኢሎም እዮም ዝፅውዕዎ ማለት እዩ እሱ ግን ክንደይ ህዝቢ ዝቐተለ ኣስላማይ 30,000 ይኸውን ዝቐተለ ኣብ ኢትዮጵያ 30,000 ይኸውን ቀቲሎም ሃፀይ ዮሃንስ ነቶም ሙስሊሚን 3 ወርሒ ሂበኩም ኣለኹ ኢልዎም ወይ ትኽስትኑ ወይ ካብዚ ሃገር ትለቁ ትወፁ ወይ ከዓ ክንቀትለኩም ኢና ግን ተቐቲሉ አላህ ስብሓን ወተዓላ ርእሱ ኣብ ሱዳን ርእሱን ኣካላቱን ከማን ኣረሓሒቆ ኣብ ሱዳን ተደርቢያ ኣላታ ርእሱ ማለት እዩ ኣብ ኢትዮጵያ ትፈልጡ ኢኹም ኣብ ኢትዮጵያ ስኒ ዝሓለፈ ግዜ ወያነ ሒዝዎም ከሎ ማለት እዩ እቲ ይሄ ወደግ ዝበሃል ወያነ ዝበሃል ሒዝዎም ከሎ ነቲ መንግስቲ ድሕሪ ናይ ብፍላይ ምስ በዓል መለስ ዜናዊ ቅድሚኡ ማለት እዩ ቁሩብ ንእስልምና ንምጥፋእ ተባሂሉ ናይ ሓባሽ ኣምፂኦም ንእስልምና ጥፍዎም ተባሂሉ ክንደይ ፀገማት ገይሮምሎም ክሳብቲ መሳጊድን ብኻልኦት ከም ዝተሓዝ ገይሮሞ ማለት እዩ ነትኡ ዝነበረ ኣህለ ሱና ንዑ እንታይ ገይሮሞ መሻይኽ ኣሲሮም ክንደይ መሻይኽ ተኣሲሮም ክንደይ መሻይኽ ሃዲሞም ከይዶም ክንደይ ፊልምታት እንዳሰርሑ ናይ ሓሶት ፊልም ማለት እዩ ናይ ሓሶት ጠቐን እንዳገበሩ ነቲ ኣስላማይ ሙጃሂዲን እዮም እዚኦም ገለ እንዳበሉ ኩሎም ተኣሲሮም እዞም ሕጂ ዑለማታት ዱዓት ዘለዉ ኢትዮጵያ ተኣሲሮም ዝነበሩ መብዛሕቶም እዮም ብከምዚ ጌርካ ዝጠፍእ መሲልዎም እስልምና ግን ብከምዚ ይጠፍእን እስልምና ብኣንፃሩ እዩ ግን ሪኦም ሕጂ ካብ ኣንፃሩ ምዃኑ
ስለዚህ ንስልምና ዝትንክፍ ወዳቃይ ምዃኑ ክፈልጡ ኣለዎም ከምኡ ስለ ዝገበሩ እዮም ኣብ ኢትዮጵያ ድማኒ ብዘይ ብረት ወፅዮም ብዘይ ብረት ብታንክታትን ብብረትን ዝኣተውዋ ሃገር ንሳቶም ግን ንዕኦም ዝሰዓረ ግን ብዘይ ብረት ይስዒርዎም ተጓጒሖም ብዘይ ብረት ወፅዮም ነቲ ካልእ ሕብረተሰብ ትግራይ እውን ለኪሞም እዮም ትግራዋይ ኣብ ኩሉ ቦታ ከም ዝፅላእ ገይሮም እዮም ስለዚ ሕጂ ሹፉ ንስልምና ዝትንክፍ ሰብ ቆፎ ናይ ንህቢ ተንኪፉ ማለት እዩ ድሕር ንህቢ ስኢልካ ገዲፍካዮ ማዓር እዩ ዝበካ ፅቡቕ ነገር እዩ ዝበካ ኣስላማይ መሰሉ ተሓልዩ እንድሕር ዘይተንከፍካዮ ነቲ ሃገር ልምዓት እዩ ነቲ ሃገር ብዙሕ ነገር እዩ ዝገብረላ ንሃገር የጥፋኣላ ህይወቱ የጥፋኣላ እዩ ነቲ ሃገር የማዕብላ እዩ ሓረስታይ ንግድ ነጋዳ እዩ ዝብል ኣስላማይ ሃገር የማዕብል ይሰርሕ ከተማታት የማዕብል እዚ ዝገብር ኣስላማይ እንድሕር ነዚ ቆፎ እዚ ማዓር ማለት እዩ ነዚ ቆፎ እዚ እንድሕር ደኣ ትሰብሮ ተብሎ እንድሕር ኮንካ ግን እቲ ንህቢ እውን ተመሊሱ ናባኻ እዩ ዝመፅእ ስለዚ መጨረሻኻ እንድሕር ትደሊ ኮንካ ኣኸ ንስልምና ትንክፎ ማለት እዩ ኣብ ኢትዮጵያ እታ ናይ መጨረሻ ጊዜኦም ንስልምና ተንኪፎም ወዲቖም ክቡራት ዝነበሩ ሕሱራት ኮይኖም ስልጣን ዝነበሮም ስልጣኖም ተመንጢሎም ንግስና ዝነበሮም ንግስንኦም ተመንጢሎም ብሰንኪቲ ዝገበርዎ ኣብ ልዕሊ እስላም ተደርቢዮም ሕሱራት ኮይኖም ተደርቢዮም በል ካብኡ ንላዕሊ ኩናት ወሪድዎም ክንደይ ህዝቢ ሃሊቑ ማለት እዩ ሕጂ ብላሂ ተመሊሶም ሲ ሃገሮም ክንዝሃንፁ ብሓባር ኮይኖም ኣብ ኣኽሱም ይሰግዱ ኣለዉ ሰባት ተባሂልካስ ንዓኣቶም ንኸይሰግዱ መስጊድ የብሎም መስጊድ ከሊኦሞም ኣብታ ዝሰግድዋ ዘለዉ ሆማንስ ክሰግዱ ኳ እዮም ዘይከኣሉ ትሪእዎም ኢኹም ማይ እንዳወቕዖም እዮም ዝሰግዱ ኣብ ሻርዕ ማለት እዩ ኣብ ጎደና ግን ፀኒዖም ሙስሊሚን ስለ ዝኾኑ እምነቶም ፀኒዖም ግን ይሰግዱ ወላ ሓንቲ ምክንያቱ እቲ ኣብ ባጥል ዘሎ እቲ ኣብ ጌጋ ዘሎ ካልእ ንሲኡ ተሸኒፉ ስለ ዝኾነ እዩ ብእምነቱ ሰነፍ ስለ ዝኾነ ነቲ ካልእ እምነት ክሰብሮ ኢሉ ዝሓስብ ከውድቆ ኢሉ ዝሓስብ ምክንያቱ ሰነፍ እዩ ካልእ የብሉን ዓቕሚ የብሉን እቲ ዓቕምታት ስለዘየለ ኣስተምህርኡ ዚሮ ስለ ዝበፅሐ ስላሰ እንዳበለ ክነብር ኣብኣ ስለ ተደኮነ ኣብ ሓንቲ ኩርናዕ ስለ ደው ስለ ዝበለ ፈጣሪ ከዓ ሽፉ ቅዱስ ይኽብሉኻ ሕጂ ስኒ ብላሂ ኣክሱም ናይ ኣመንዝራ ቦታ ናይ መስተ ቦታ እዩ እቲ ዝኸፍአ ኣብ ትግራይ ዘሎ ናይ ኣመንዝራነትን ናይ እንዳባርን እንዳገለመታትን ኣብ ኣክሱም እዩ ዘሎ ነዚስ ቅዱስ ብሎ ማለት እዩ ስለዚ ሱብሓነላህ ኩሉ ግዜ ዝዕገርግር ኣብ መጨረሽኡ ናይ መጨረሻ ግዝኡ ምዃኑ እዩ መንግስቱ ዝክርኦ መጀመር ክኸይድ እንከሎ ዓገርጊሩ ነይሩ ናይ ኩሉ ነገር ፈላጥ ኮይኑ ቀርብ ነይሩ ግን መጨረሽኡ ኸይዱ ማለት እዩ ንሳቶም እውን ዓገርጊሮም ኣብ ኣዲስ ኣበባ ሃብትታት ገይሮም ዓማራታት በዝን ኣስላም ኣሲሮም መሓጀባት ይኽ እንዳበሉ ኣሲሮም ኣብ እስር ቤት ሓሊፎንኦ ክንደይ ነገራት ክፍኣት ገይሮም ኣላህ ስብሓን ወተዓላ ካብቲ ዝነበርዎ ስልጣን ዝሃቦም መንዚዑ ኣብ ሓንቲ ኮርናዕ ኮፍ ኣቢሎም ኣብኣ ኮይኖም ከዓኒ ክንዲ ናብ ፈጣሪ እንታ ንሕና ዝተጋጊና ኢና ገሌሎም እኳ ክንዲ ዝምለሱ ሕጂ ከዓ ቅፅልዎ ኣለዎ ማለት እዩ ኣብ መካ ቤተ ክርስቲያን ክንሰርሕ ይብል ኣብ ኣክሱም ኮይኑ ንህዝቡ ክቕልብ ዘይክእል ነቲ ህዝቡ ክቕልበሉ ኣይከኣለን ንህዝቡ ይገርመኩም እዩ ንህዝቡ ክቕልብ ዘይክእል ሕብረተሰብ መንግስቲ ማለት እዩ ዘለዎም ንህዝቡ ተኣሽሙ ክገብር ዘይክእል ንህዝቡ ስኒ ከብልዕን ከስትኝ ዘይክእል ክንደይ ፀገማት ዘለዎም ሕብረተሰብ ባዕሉ ኣብ ድኽነት ዘብፅሖም
حجنا هلو نحن أقصمنا نحن خمزينا يلو نتي سلامي بزح تسقمات قبروا له سلزي أنا كابزي مالتي نزوم مسلمين أبتقراي زلو أجوهم يزبلهم ولا حنتي إذا خمزي يتأنكر كايو إذا خمزي عقرقر زبلهم زلو كم تيك المحجاب إثيوبيا عقرقر زبلهم كوم إيو أسلمنا جن أنا بحكي كل حزبي كريستيان نبعلو سني أسلمنا تزمر حنا زبلولو جيزي حجمت إذا الله مالتي مخنيات ري أمه كمرحو خايكولو كبلعو خاصيو خايكولو بجكان ننفسهم يدلو بحبتي ننفسهم طرح يتجنزبنا نبرنا حبرة صوبهم زحاسبو حبرة سبا يكون بعلم مالتي سلازي أنا بقدم زي حجي اسكي تمالي لقدري أنا ربا اتنا إثيوبيا مفتي ناب تقراي 4 دين حمشت مكيناتات زعانا اخلص يريد لهم الله العمودي هي بالنايلهم اسلامي يحجز رد زلو اسلامي يرد الله ريهم اخلص يريد لهم لساتهم قتلوا اسلامي يقن اخلص يريد لهم هكذا مسلم ريهم نتي حبرة سبري يسدد له اخلي سينهم دلو زم سوات زيهم ساتهم جن نمزجت كتسجد نزافة تاريخها ختلم من كمان يا أبيوخا نتناي منزراتات زي طفو نتناي أبو زلو نداسواتاتن نداقل من النعو خطفو أي ما حشو من كتعرقو ندحر ديليو مسفت آريو قنا يكونن سلزي سبحان الله يعني حسبي الله عليهم حسبي الله عليهم نبلهم زغبرو زلو قليل ነገር አይኮነን መጨረሻውን ግን ጽቦ አይረኽቡንም ዝረኽቡ አይኮነን ማለት እዩ ስለዚህ እቲ ዘመን ከርኤና ኢንሻአላህ والعزة لله ولرسوله وللمؤمنين በትጽንዓት ገይሮም ሓንቲ ነገር ገብረ መልሲ ከይገበሩ ቶም ሙስሊሚን ኣብ ዘለው ትዕግስቲ ገይሮም ይኸድዎ ስለ ዘለው ብጣዕሚ ረቢ ሓግዝኩም ንብሎም التي كم زجبر زلوا بتوش تخاني الله سبحانه وتعالى التي شر ناتو نابو يملو الصومالتي اللهم اجعل شرهم في نحورهم وكيدهم في نحورهم التي شر كيد تحماء تقبارات قبل المسلمين إذا حسبوا نابعاتهم يقبرون له نابعاتهم يملو الصوم اللهم شتت قلوبهم اللهم شتت قلوبهم اللهم شتت قلوبهم نبل وصلى الله على نبينا محمد وعلى آله وصحبه أجمعين نالبا حسب ذلك لايبريتا كما كحسب ذلك نالبا تأتي حصل زلها ندير حسب لكم كينكم تفضلوا شروع سلسة حسب يقولون مثلا بارك الله فيكم إن شاء الله بسفيحوا أبتي نايك أدام أنا زكبرو الله بسئلتاتن بقلن نابطاناتي مرتوعاتات شبتاتاتن نزي نجر زي كنريهم فتنينا مالتي قدنا يلو معلتي اتزقبرو زلو كفاتن اتزقبرو زلو تنقلاتن وشتاون دقن الله يفلطيو إن الله لا يخفى عليه شيء في الأرض ولا في السماء وهو السميع العليم لنا الله أمريتنا بسماية تنزلو كل نجر زحبو نجر يلن قبلبهم زحسبو زحبو نجر يلن يمسلم بخون تحابيهم كقبرو هلو كود أخا كبلو هلو ولكن ومكروا ومكر الله والله خير الماكرين بساتهم يحسبوا بلان يوصو نتسلامي كتفؤو نتسلامي كتصنتو نتسلامي كفاء كقبرو يحسبوا ولا الله دما يحسب بلان يوصو نتوم مؤمنين كما يقر حقزهم كما يقر يدحلهم والله خير الماكرين اتزبالت بلان اركع اتزبالت حسابات كان الله زي سعر مالتي سلازي تعقستن صبرن قبورو لنا الله سبحانه وتعالى وإن تصبروا وتتقوا لا يضركم كيدهم شيئا إبلنا انت رأى صبر غيركم بتعقستن دحر حليفكم من اتناتهم تنقل أي قد أكو من إبلنا أي قد أكو من سلازي إن شاء الله قن كل جزاء المسلم
القوي المسلم أفضل من مؤمن ضعيف المؤمن قوي أفضل من مؤمن ضعيف مالتي سلازي بارك الله فيكم لايلو معتي بزودينا لنا باتيو إن شاء الله زمت الله بخالق تحسوا حساب درخب دحمكنو السلام عليكم ورحمة الله وبركاته